ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ውዒልኩም? ንሎሚ ሓሙስ 29 ጥሪ ፍርቂ መዓልትን ፈረቓን ዝተዳለወ ሃገራውን ሃገራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቐንዲ ርእስተ ዜና ፍለም። ክፍሊ ቱሪዝም ዞባ ማእከል ኣብ ስልጠናን መጽናዕትን ዓቢ ስራሕ ከም ተዓመ ሓቢሩ። ቅነ መንእሰያት ዞባ ሰሜናዊ ቀይሕ ባሕሪ ባሕርና መጻኢና ብዝብል ቴማ ትማሊ ኣብ ባጽዕ ተኸፊቱ። ኤርትራውያን ነበርቲ ዓባይ ብሪጣንያ፣ ጀርመን፣ ስዊዘርላንድን ሽወደንን ውዳበታቶም ዘሐይል ንጥፈታት ኣካይዶም። ኣሜሪካ ኣብ ዞባ ማእከላይ ምብራቕ ሰፊሕ ወተሃደራዊ ልምምድ ከም ዘበገሰት ገሊጻ። ጀርመን ስራሕቲ ኣሜሪካ ዝኾነ ተወሳኺ ፓትሪዮት ሚሳይል ናብ ዩክሬን ከም ዘይትልእኽ ሓቢራ። ቻይናን ብሪጣንያን ኩሉ መዳያዊ ዝምድነአን ንምድንፋዕ ክሰርሓ ተሰማሚዐን። ዝርዝር ዜና። ክፍሊ ቱሪዝም ዞባ ማእከል ኣብ 2025 ኣብ ስልጠናን መጽናዕትን ዘተኮረ ውጽኢታዊ መደባት ከም ተተግበረ ገሊጹ። ዋና ዳይሬክተር ናይቲ ክፍሊ ወይዘሮ ሊያ ገብረኣብ ንኤሪና ኣብ ዝሃቦ ሓበሬታ፣ ምስ ናይ ስራሕ መሻርኽቲ ብምውሃድ ንወነንቲ ወሃብቲ ኣገልግሎት ትካላት ኣስተምህሮታትን ጎስጓሳትን ብምውዳብ ኣብ ቀረብ ጽፈትን ስሉጥነትን ምምሕያሽ ንምምጻእ ይስራሕ ከም ዘሎ ኣብሪሃ። ወሃብቲ ኣገልግሎት ትካላት ማለት ኣብያተ መስተ፣ ኣብያተ መግብን ኣብያተ ምቁር ሕብስትን ኣብ 2025 ሰሓብነተን ንምዕባይ ዝተኻየደ መደብ ዝምስገን ከም ዝነበረ ብምሕባር፣ ዝተወደበ ቅነ ቱሪዝም እውን ህዝቢ ዝዓግበሉን ዝተፈላለያ ትካላት ፍርያተን ዘላልያሉን ባይታ ምጥጣሕ ልዑል ተራ ከም ዝነበሮን ክድፋኣሉ ምዃኑን ኣረዲኣ። ወይዘሮ ሊያ ስዒባ፣ እቲ ክፍሊ ኪንዮ ምቁጽጻር ትካላት፣ ንቕሓትን ኣፍልጦን ወነንትን ሰራሕተኛታትን ንምዕባይ፣ ከምኡውን ወሃብቲ ኣገልግሎት ትካላት ብቕዓተንን ጽሬተንን ክብ ንምባል ስልጠናታት ከም ዝውድብ ገሊጻ። ኣብተን ትካላት ኣብ ዝረአ ጉድለታትን ብልጫታትን ብምምርኳስ እውን ናይ ማዕዳን ምኽርን ንጥፈታት ከም ዝሰላሰል ሓቢራ። ቅነ መንእሰያት ዞባ ሰሜናዊ ቀይሕ ባሕሪ ባሕርና መጻኢና ብዝብል ቴማ ኣመሓዳሪት ዞባ ወይዘሮ ኣስመረት ኣብርሃን ኣቦ ወንበር ሃገራዊ ማሕበር መንእሰያትን ተማሃሮን ኣቶ ሳልሕ ኣሕመድ ዲንን ኣብ ዝተረኽብሉ ስነ ስርዓት ትማሊ 28 ጥሪ ኣብ ባጽዕ ተኸፊቱ። እዚ ንኣርባዕተ መዓልታት ዝቕጽል ቅነ ኣብ መንጎ ውዳበታት ብመልክዕ ውድድር ዝካየድ ንጥፈታት፣ መደባት ምልውዋጥ ተመክሮ፣ ባህላዊ መሰናድኦታት፣ ምህዞን ሰንዓን ከምኡውን ትምህርታውን ስፖርታውን ውድድራት ከም ዘጠቓልል ሓላፊ ሃማመተኤ ኣብ ንኡስ ዞባ ባጽዕ መንእሰይ ዳዊት ተኽሎም ገሊጹ። ታሪኽ ኤርትራውያን መንእሰያት ታሪኽ ቃልስን ተወፋይነትን ምዃኑ ዝጠቐሰ ኣመሓዳሪ ንኡስ ዞባ ባጽዕ ኣቶ ሃይለ ኣስፍሃ ብግዲኡ፣ መንእሰያትና ነዚ ጽኑዕ ታሪኽ ምርኩስ ብምግባር ኣብዚ ኣቲናዮ ዘለና መድረኽ ንቑሕ ተሳትፎን ኣበርክቶን ክገብሩ፣ ንዝተፈጥረሎም ዕድላትን ንዘለዎም ጸጋታትን ኣለልዮም ድማ ብግቡእ ክምዝምዝዎ ተላብዩ። ጎኒ ጎኒ እቲ ቅነ ባህሊ ንባብ ኣብ መንእሰያት ንምስራጽ ዝዓለመ ብርክት ዝበለ መጽሓፍቲ ዘጠቓልል ምርኢት መጽሓፍቲ ይካየድ ከም ዘሎ ወኪል ኤሪና ሓቢሩ። ቅነ መንእሰያት ዞባ ሰሜናዊ ቀይሕ ባሕሪ ክሳብ 31 ጥሪ ክቕጽል እዩ። ኤርትራውያን ነበርቲ ኒውካስል ዓባይ ብሪጣንያ፣ ፍራንክፈርት ጀርመን፣ ሉዘርን ስዊዘርላንድ ከምኡውን ሽወደን ንቕሓቶም ብምብራኽ ውዳበታቶም ዘሐይል ንጥፈታት ኣካይዶም። ከካብ ቦትኡ ዝበጽሐና ሓበሬታ ብመልክዕ ጸብጻብ ተወሃሂዱ ኣሎ። ገረመስቀል ገረዝጊሄር ከቕርቦ እዩ። ብመሰረት ዝበጽሓና ሓበሬታ፣ ሓላፊ ህዝባውን ኮማውን ጉዳያት ኤምባሲ ኤርትራ ኣብ ዓባይ ብሪጣንያን ኣየርላንድን ኣቶ ተወልደ ዮሃንስ፣ ብ25 ጥሪ ንኤርትራውያን ነበርቲ ኒውካስል ኣብ ህሉው ኩነታት ሃገር፣ ዞባናን ዓለምን ዘተኮረ ሰሚናር ኣካይዱ። ኣብቲ ብኤርትራዊ ማሕበረ ኮም ኒውካስል ዝተወደበ ሰሚናር፣ ኣቶ ተወልደ ንኣህጉራዊ ሕግታት ትርጉም ከም ዘይብሉ ዝገብር ዓለማዊ ክስተታት፣ ብዘይካ ንቕሓትካ፣ ስኒትካ፣ ሓድነትካን ናይ ምውዳብ ዓቕምኻን ካልእ ውሕስነት ዝፈጥር ኣካል ይኹን ትካል ከም ዘየለ ዘነጽር እናኾነ ይመጽእ ከም ዘሎ ኣብሪሁ። ኣብዚ ህሉው መድረኽ ኤርትራዊ ሃገራዊ መንነት ምኹላዕ፣ ከምኡውን ሓድነትን ስኒትን ህዝብና ምድንፋዕ ወሳኒ እዩ ዝበለ ኣቶ ተወልደ፣ ነዞም ኣዕኑድ እዚኣቶም ንምድልዳል ብተወፋይነት ምስራሕ ቀንዲ ዕማም ሃገራውያን ውዳቤታት ክኸውን ከም ዝግባእ ኣስሚሩሉ። ጸሓፊ ሃገራዊ ሽማግለ ዓባይ ብሪጣንያን ኣየርላንድን ኣቶ ሃብቶም ተስፋጊዮርጊስን ኣቦ መንበር ኤርትራዊ ማሕበረ ኮም ኒውካስትል ኣቶ ቢንያም እምባየን በብወገኖም ንገስጋስ ትግባረ ፕሮጀክት ምስራሕ ኣሕዳሪት ቤት ትምህርቲ ጢዖ ዝምልከት መብርሂ ሂቦም። እዚ ከምዚ ኢሉ እንከሎ፣ ሃገራዊ ማሕበር ደቂ ኣንስትዮ ኤርትራ ንኡስ ጨንፈር ፍራንክፈርትን ከባቢኡን ጀርመን ብ17 ጥሪ ሰሚናር ኣካይዱ። ኣደ መንበር ሃማደኤ ጨንፈር ጀርመን ወይዘሮ ልኡል ተወልደ ኣብ ዘካየደቶ ሰሚናር፣ ንታሪኽን ኣበርክቶን ሃማደኤ ኣብ ዝተፈላለየ መድረኻት ብዝርዝር ድሕሪ ምግላጽ፣ ሎሚ እውን ከም ትማሊ ነዚ ውርሻ እዚ ብምጭባጥ ጥርናፈን ውዳበን ብምዕባይን ብምውርጻጽን ንዝበረኸ ውጽኢት ይሰርሕ ከም ዘሎ ኣብሪሃ። ሓላፊ ህዝባውን ኮማውን ጉዳያት ኣቶ ጠዓመ ሃይለ ድማ፣ ኤርትራዊት ጓል ኣንስተይቲ መትኒ ህላወን ቀጻልነትን ሃገር ከም ዝኾነት ብምሕባር፣ ደቂ ኣንስትዮ ኣብ ጽላል ሃማደኤ ተወዲበን ዓብዪ ስራሕ ይዓማ ከም ዘለዋ ገሊጹ። ሓላፊ ቆንስላዊ ጉዳያት ኣቶ ክብረኣብ ተኸስተ ብወገኑ፣ ኣብ ከተማታት ጀርመን ዝርከባ ደቂ ኣንስትዮ ውዳቤአን ኣደልዲለን መድረኽ ዝሓቶ ተሳትፎን ኣበርክቶን ከም ዝገብራ ዘለዎ እምነት ልዑል ከም ዝኾነ ኣብሪሁ። ኣብቲ ኣጋጣሚ ኣደ መንበር ሃማደኤ ንኡስ ጨንፈር ፍራንክፈርትን ከባቢኡን ወይዘሮ ብስራት ወልዳይ ብደረጃ እቲ ንኡስ ጨንፈር ናይ ዝተሰላሰለ ንጥፈታት ጸብጻብ ኣቕሪባ። ብተመሳሳሊ ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድ ከምኡውን ቀዋሚ ልኡኽ ኣብ ኮሚሽን ሰብኣዊ መሰላት ሕቡራት ሃገራት ኣቶ ሃብቶም ዘርኣይ፣ ኤርትራዊ ሃገራዊ ውዳቤታት ኣብ ምዕዋት መደባት ልምዓት ዘለዎ ኣበርክቶ ልዑል ምዃኑ ገሊጹ። ብ25 ጥሪ ምስ ኤርትራውያን ተቐማጦ ሉዘርን ኣብ ዝገበሮ ርክብ ኣቶ ሃብቶም፣ ውዳቤ ንዋሕድና ኣራቢሑ ንሃገራዊ ሓድነትና ዘራጉድ ብምዃኑ ብዝለዓለ ክስርሓሉ ከም ዝግባእ ኣብሪሁ። ኣብ መወዳእታ ድማ ንሓፈሻዊ ህሉው ኩነታት ሃገርና፣ ዞባናን ዓለምን ዝምልከት መግለጺ ድሕሪ ምሃብ ካብ ተሳተፍቲ ንዝቐረበ ሕቶታት መሊሱ። ብኻልእ ወገን ድማ ሃገራዊ ሽማግለ ሽወደን ብ24 ጥሪ ዓመታዊ ገምጋም ስርሑ ኣካይዱ። ኣብቲ ገምጋም ኣደ መንበር ናይቲ ሃገራዊ ሽማግለ ወይዘሮ ዛይድ ዑቕባዝጊ ጽማቕ ሓፈሻዊ ጸብጻብ፣ ሓይሊ ዕማማት ሃገራዊ ሽማግለ ድማ በብወገኖም ዝርዝራዊ ጸብጻባቶም ኣቕሪቦም። ተሳተፍቲ ድሕሪ ዘካየድዎ ዘተን ክትዕን ውጥን ስራሕ 2026 ኣጽዲቖም። ፈጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲኔቭያ ኣቶ መሓመድ ዓሊ መሓመድ ስዒድ ኣብ ዘስምዖ ቃል፣ ስጥመት ሃገራዊ ሽማግለን ካልኦት ሃገራውያን ውዳቤታትን ብምድልዳል ተሓንጺጹ ዘሎ መደባት ንምዕዋት ብተወፋይነት ክስራሕ ኣዘኻኺሩ። ኣብ ዞባ ማእከል ብቑዕን እኹል መኣዛዊ መግብን ምፍራይ ብዝለዓለ ከም ዝስራሕ ክፍሊ ሕርሻን መሬትን ብ27 ጥሪ ብዘካየዶ ገምጋም ገሊጹ። ኣብቲ ሞያውያን ሕርሻን ኣመሓደርቲ 16 ዞባታትን ዝተሳተፍዎ ኣኼባ፣ ወኪል ክፍሊ ሕርሻን መሬትን ኣቶ ኣስራት ሃይለ ብዘስምዖ ቃል፣ ቀንዲ ዕላማ ናይቲ ኣኼባ ብመሰረትቲ ካብ 2024 ክሳብ 2028 ዝዝርጋሕ ናይ 5 ዓመት ስትራተጂካዊ ውጥን ሚኒስትሪ ሕርሻ፣ ውሑስን መኣዛውን መግቢ ንኹሉ ኣብ ኩሉ ንምርግጋጽ ዓቕምታትካ ኣወሃሂድካ ንምስራሕ ከም ዝኾነ ሓቢሩ። ነዚ ክውን ንምግባር ምስ ኩሎም ናይ ስራሕ መሻርኽቲ ብምትሕብባር ይዕየ ከም ዘሎ ብምጥቃስ፣ ኣብ 2025 ኣብ 84 ዓድታት 13,711 ናይ 1000 ትርብዒት ሜትሮ ቃጽዖታት፣ 3718 ጋብላዊ ቆፎታት፣ ከምኡውን ኣስታት 90,000 ጨቓዊት ከም ተዓደለን እቲ ስራሕ ጽቡቕ ይቕጽል ከም ዘሎን ገሊጹ። ኣብቲ ኣጋጣሚ ንዝተሰላሰለ መደባት ምዕቃብ ሓመድን ማይን ልምዓት መስኖን ምስሳን ምህርቲ ሃብቲ እንስሳ፣ ዕማማት ልምዓት ብቑልን ቁጽጽራዊ ስርሓትን፣ ንጥፈታት ሃብቲ ዓሳን ውጽኢቱን፣ መደባት ንኡስ ርቡሕ ቃጽዖ ሕርሻን መኻዕበቲ እቶትን፣ ዕማማት ምሕደራ መሬትን ኣከባብን፣ ከምኡውን ካዳስትራዊ ስርሓት ዝገልጽ ብኣሃዛት ዝተሰነየ ጸብጻባት ቀሪቡን ብዕምቆት ተገምጊሙን። ወኪል ሚኒስትሪ ሕርሻ ኣቶ ተኽለኣብ ምስግና ብግዲኡ፣ ኣብ ዞባ ማእከል ኣድማዒ መደባት ምዕቃብ ማይን ሓመድን ከም ተሰላሰለ ብምግላጽ፣ እቶታውነት ንምድንፋዕ ሓረስቶት ተጠቃምነት ባህርያዊ ድኹዒ ኮምፖስት ከዘውትሩ ተላብዩ። ኣብ መወዳእታ ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን፣ ሓረስቶት ሞያዊ ምኽሪ ክኢላታት ሕርሻ ብምትግባር ኣፍራይነቶም ከዕብዩ፣ ኣብ መደባት ምዕቃብ ማይን ሓመድን ድማ ኣበርቲዖም ክሰርሑ ኣዘኻኺሩ። ነበርቲ ንኡስ ዞባ ናቕፋ ዝተዋደደሎም ትካላት ማሕበራዊ ኣገልግሎት ንምምዕባል፣ ታሪኻዊ ገድላዊ ቅርስታት ንምዕቃብን ከባብያዊ ጽሬት ንምውሓስን ኣበርክቶኦም ከዛይዱ ምዃኖም ኣረጋጊጾም። ንሳቶም ነዚ ዝገለጹ ምስ ኣመሓዳሪ ንኡስ ዞባ ኣብ ዝገበርዎ ርክብ እዩ። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ኣብ ዝሃቦ መግለጺ፣ መነባብሮ ዜጋታት ንምምሕያሽ ብዝሰላሰል ዘሎ መደባት ኣብ ከባቢኦም ጽቡቕ ለውጢ ይረአ ከም ዘሎ ብምጥቃስ፣ ንዝበለጸ ውጽኢት ንቑሕ ተሳታፍነት ተጠቀምቲ ክዓዝዝ ኣዘኻኺሩ። ንሰብን ጥሪትን ካብ ሃልክን ሕማምን ኣናጊፉ ዘሎ ፕሮጀክት ጽሩይ ዝስተ ማይ ብፍላይ ግቡእ ዕቃበን ውሕሉል ምሕደራን ክግበረሉ ብምዝኽኻር፣ ብስሩዕ ኣብ ዝካየድ ወፈራታት ምጽጋን ጽርግያታትን ምሕላው ጽሬት ከባብን ተሳታፍነት ነበርቲ ክብርኽ ኣተሓሳሲቡ። ከተማ ናቕፋን ከባቢኣን ብትሕዝቶ ታሪኻዊ ገድላዊ ቅርስታት ሃብታም ብምዃኑ፣ ነበርቲ ምዕቃቡ ክዋስኡ ዝጸውዐ ኣቶ ያዕቆብ፣ ነዚ ጸጋታት እዚ ኣብ ረብሓኦም ንምውዓልን ናብ ወለዶታት ንምስግጋርን ልዑል ጥንቃቐ ክገብሩ ተማሕጺኑ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ብምምሕዳር ከባቢ ንዝተለለያ ኣርባዕተ ስድራ ስዉኣት ልዕሊ 42,000 ናቕፋ ገንዘባዊ ደገፍ ገይሩ። እቲ ንነፍሲ ወከፈን 10,600 ናቕፋ ዝተመቓርሐ ገንዘብ ኣብ ሽወደን ከተማ ፋክሽታ ዝነብሩ ኣባላት ማሕበር ዋልታ ዜጋታት ዘዋጽእዎ ምዃኑ ሓላፊት እቲ ጨንፈር ወይዘሮ ጅምዓ እብራሂም ሓቢራ። ወይዘሮ ጅምዓ ስዒባ፣ መንግስቲ ንስድራ ስዉኣት ብስሩዕ ደበስ ይኸፍል እኳ እንተኾነ፣ ዜጋታት ብውልቅን ብእኩብን ዝገብርዎ ደገፍ መርኣያ ናይቲ እናሰረጸ ዝመጸ ናይ ምትሕግጋዝ ባህሊ ህዝቢ ኤርትራ ከም ዝኾነ ብምግላጽ፣ ብዝለዓለ ክቕጽል ተላብያ። ኣብ መወዳእታ ድማ ሓገዝ ንዘበርከቱ ኣባላት ማሕበር ዋልታ ኣመስጊና። ዝስዕብ ዜናታት ሃገራት ወጻኢ፣ ክቡራት ተዓዘብትና፣ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ኣሜሪካ ብ28 ጥሪ ኣብ ዞባ ማእከላይ ምብራቕ ሰፊሕ ወተሃደራዊ ልምምድ ከም ዝጀመረት ሓቢራ። እዚ ንሓያሎ መዓልታት ከም ዝቕጽል ዝተጠቕሰ ናይ ኣየርን ባሕርን ልምምድ ንኢራን መልእኽቲ ዘመሓላልፍ ምዃኑ ፕረዚደንት ዶናልድ ትራምፕ ኣብ ዝዘርግሖ ሓበሬታ ኣፍሊጡ። ኢራን ብጉዳይ ኒውክለሳዊ መደባታ ምስ ኣሜሪካ ብስምምዕ ምስ ዘይትበጽሕ ኣብ ልዕሊኣ ከቢድ ወተሃደራዊ ስጉምቲ ከም ዝውሰድ እዩ ፕረዚደንት ትራምፕ ኣጠንቂቑ ዘሎ። ኣቐዲማ ነፈርቲ ትስከም ዓርሞሸሽ መርከብ ውግእ ናብቲ ምስ ኢራን ዘዳውብ ክፋል ማእከላይ ምብራቕ ዝለኣኸት ኣሜሪካ፣ ድሒራ ታድ ዝተሰምየት ስርዓተ ሚሳይል ዝርከቦ ዝተራቐቐ ኣጽዋር ኣስዒባ ኣላ። ነቲ ምንቅስቓሳት ብዕቱብ ይከታተሎ ከም ዘሎ ዝገለጸ መንግስቲ ኢራን፣ ሰራዊቱ ክመጽእ ንዝኽእል ስግኣት ንምምካት ኣብ ዝለዓለ ተጠንቀቕ ክጸንሕ ኣዚዙ ኣሎ። በዚ ድማ ኣብ ዞባ ማእከላይ ምብራቕ ሓድሽ ወተሃደራዊ ረጽሚ ክኽሰት ከም ዝኽእል ወተሃደራውያን ተንተንቲ ይእምቱ ኣለዉ። ጀርመን ስርሓት ኣሜሪካ ዝኾነ ተወሳኺ ፓትሪዮት ሚሳይል ናብ ዩክሬን ከም ዘይትልእኽ ሓቢራ። ሃገሩ ኣቐዲማ ነቲ ሚሳይል ንዩክሬን ከም ዝለኣኸትላ ዝገለጸ ሚኒስተር ምክልኻል ጀርመን ቦሪስ ፒስቶሪዮስ ተወሳኺ ክትሰድድ መደብ ከም ዘይብላ ነጺሩ። ይኹን እምበር ንዩክሬን ትገብሮ ወተሃደራዊ ደገፍ ከም ዘይትንክዮ ሚኒስተር ፒስቶሪዮስ ገሊጹ ኣሎ። ጀርመን ንኣሜሪካ ስዒባ ንዩክሬን ዝለዓለ ወተሃደራዊ ደገፍ ዝገበረት ኮይና፣ ካብ ለካቲት 2022 ክሳብ መወዳእታ 2025 ልዕሊ 23 ቢልዮን ዶላር ዝግመቱ ሓገዝ ከም ዝለኣኸትላ ጸብጻባት ይጠቕሱ። ሃገራት ምዕራብ ብሰላማዊ መገዲ ክዓርፍ ንዝኽእል ዝነበረ ኲናት ዩክሬን ናብ ዘይተደልየ ኣንፈት ከም ዘምርሖ ሩስያ ክትወቅስ ጸኒሓ ኣላ። ህዝባዊት ሪፓብሊክ ቻይናን ብሪጣንያን ፍልልያተን ብምጽባብ ኩሉ መዳያዊ ዝምድናአን ንምድንፋዕ ክሰርሓ ተሰማሚዐን። እዚ ዝተገልጸ ኣብ ቻይና ናይ ሰለስተ መዓልታት ዑደት ዝፍጽም ዘሎ ቀዳማይ ሚኒስተር ብሪጣንያ ኬር ስታርመር ትማሊ 28 ጥሪ ምስ ፕረዚደንት ሺ ጂንፒንግ ኣብ ዘካየዶ ዝርርብ እዩ። ክልቲኦም መራሕቲ ኣብ ምምዕባል ቁጠባውን ዲፕሎማስያውን ዝምድናታት ዘተኮረ ንልዕሊ 40 ደቓይቕ ዝቐጸለ ሃናጺ ክብሉ ዝገለጽዎ ርክብ ከም ዘካየዱ ሓቢሮም። ቻይናን ብሪጣንያን ኣብ ንግድን ወፍርን ዘተኮረ ኣገደስቲ ስምምዓት ክኽትማ ትጽቢት ስለ ዘሎ፣ እዚ ዑደት ኣብ ምምዕባል ክልተኣዊ ዝምድንአን ኣበርክቶ ከም ዝህልዎ ይእመት። ኣብ 2025 ንግዳዊ ምልውዋጥ ቻይናን ብሪጣንያን ኣስታት 140 ቢልዮን ዶላር፣ ክልተኣዊ ወፍሪ ድማ ኣስታት 70 ቢልዮን ዶላር ምንባሩ ጸብጻባት የረድኡ። ቀዳማይ ሚኒስተር ኬር ስታርመር ኣብ ውሽጢ 8 ዓመታት ኣብ ቻይና ዝበጽሕ ዘሎ ናይ ፈለማ ብሪጣንያዊ መራሒ እዩ። ኣብ ኮሎምቢያ ትማሊ 28 ጥሪ ናይ መጓዓዝያ ነፋሪት ወዲቓ ብምሕምሻሻ ብምልኦም 15 ተሳፈርታ ከም ዝሞቱ ተቓሊሑ። እታ 13 ገያሾን ክልተ ሰራሕተኛታትን ኣሳፊራ ዝነበረት ነፋሪት ኣብ ውሽጣዊ በረራ እንከላ ዛጊት ጠንቁ ብዘይተነጸረ ምኽንያት ከም ዝወደቐት ሰብ መዚ መንገዲ ኣየር ኮሎምቢያ ሓቢሮም። ፕረዚደንት ኮሎምቢያ ጉስታቮ ፔትሮ ጠንቂ እቲ ሓደጋ ንምፍላጥ መርመራ ክካየድ ኣዚዙ ኣሎ። ሩስያን ቻይናን ኣብ ዓለማዊ ጉዳያት ዘይምርግጋእ ንዝፈጥር ዘሎ ጽልዋ ኣሜሪካ ንምምካት ስትራቴጂካዊ ዝምድናን ወተሃደራዊ ምትሕብባርን ንምድንፋዕ ተሰማሚዐን። እዚ ስምምዕ ዝተበጽሐ ሚኒስተር ምክልኻል ሩስያ ኣንድሬ ቤሎሶቭን ሚኒስተር ምክልኻል ቻይና ዶንግ ጁንን ብ27 ጥሪ ብማንዛ ኣብ ዘካየድዎ ርክብ እዩ። ክልቲኦም ሚኒስተራት ነቲ ኣብ ቀረባ እዋን ኣብ ቬኔዙዌላን ኢራንን ዝተራእየ ምዕባለታት ብምጥቃስ፣ ሩስያን ቻይናን ንጸጥታዊ ለውጥታት ብጥንቃቐ ክከታተላ፣ ከምኡውን ረብሓታተን ዞባዊ ምርግጋእን ንምሕላው ዝተዋሃደ መልሰ ግብሪ ክህባ ኣገዳሲ ከም ዝኾነ ኣስሚሮምሉ። ብዘይካዚ ነቲ ፕረዚደንት ሩስያ ቭላድሚር ፑቲንን ፕረዚደንት ቻይና ሺ ጂንፒንግን ኣብ 2025 ኣብ ዝገበሮ ርክብ ዝተበጽሐ ስምምዓት ንምትግባር ዘለዎም ድልውነት ኣረጋጊጾም። ብተወሳኺ ዓለማዊ ሰላምን ምርግጋእን ንምርግጋጽ ኣብ ከም ውድብ ሕቡራት ሃገራት፣ ብሪክስን ቁጠባዊ ውድብ ምትሕግጋዝ ሻንጋይን ብሓባር ንምስራሕ ተረዳዲኦም። ቻይናን ሩስያን ስጡም ተባሂሉ ዝግለጽ ዲፕሎማስያዊ፣ ጸጥታውን ወተሃደራውን ዝምድና ማዕቢለን ከም ዘለዋ ጸብጻባት ይሕብሩ። ዜና ንምዝዛም ኣርእስታቱ ክደግመልኩም። ክፍሊ ቱሪዝም ዞባ ማእከል ኣብ ስልጠናን መጽናዕትን ዓቢ ስራሕ ከም እተዓመ ሓቢሩ። ቅነ መንእሰያት ዞባ ሰሜናዊ ቀይሕ ባሕሪ፣ ባሕርና መጻኢና ብዝብል ቴማ ትማሊ ኣብ ባጽዕ ተኸፊቱ። ኤርትራውያን ነበርቲ ዓባይ ብሪጣንያ፣ ጀርመን፣ ስዊዘርላንድን ሽወደንን ውዳበታቶም ዘሐይል ንጥፈታት ኣካይዶም። ኣሜሪካ ኣብ ዞባ ማእከላይ ምብራቕ ሰፊሕ ወተሃደራዊ ልምምድ ከም ዘበገሰት ገሊጻ። ጀርመን ስራሕቲ ኣሜሪካ ዝኾነ ተወሳኺ ፓትሪዮት ሚሳይል ናብ ዩክሬን ከም ዘይትልእኽ ሓቢራ። ቻይናን ብሪጣንያን ኩሉ መዳያዊ ዝምድነን ንምድንፋዕ ክሰርሓ ተሰማሚዐን። ሓፈሻዊ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ መዓልቲ።